ኣብ ዞባ ዓንሰባ ዝርግሐን ብቕዓትን ትካላት ጥዕና ብምስፋሕ ጥዕና ዜጋታት ንምውሓስ ኣብ ዝካየድ ጻዕሪ ተራን ተሳትፎን ህዝቢ ብሓፈሻ ናይ ኣመሓደርቲ ከባቢታት ድማ ብፍላይ ክዓዝዝ ከም ዝግባእ ንዝሰላሰል ዘሎ ንጥፈታት ጥዕና ንምግምጋም ኣብ ከተማ ሓጋዝ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ሰብ ሞያ ጥዕና፣ ኣመሓደርቲ ንኡሳን ዞባታትን ከባቢታትን ከምኡውን ሓለፍቲ ጨናፍር ሚኒስትሪታት 11 ንኡሳን ዞባታት ዝተሳተፍዎ ገምጋም፣ ካብ ንኡሳን ዞባታት ክሳብ ዓድታትን ቁሸታትን ኣብ መዳይ ጥዕና ዝነበረ ድኽመታትን ብልጫታትን ዝምልከት ጸብጻብ ክቐርብ እንከሎ፣ ኣብ ሸፈነ ክታበት ህጻናትን ምርግጋጽ ድሕነት ኣደን ህጻንን፣ ምውጋድ ጎዳእቲ ልምድታት፣ ወለንታዊ መርመራ HIV ኤድስ፣ ምግዳእ ተመሓላለፍቲ ዘይተመሓላለፍትን ሕማማት፣ ከምኡውን ኮም ዝመርሖ ሓበራዊ ከባቢያዊ ጽሬትን ሕማም ዓሶን ሰፊሕ ዘተ ከም እተኻየደ ወኪል ኤሪና ሓቢሩ። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ኣብ ዝሃቦ መብርሂ፣ ኩሉ ንጥፈታቶም ንረብሓ ህዝቢ ከም ምዃኑ መጠን ተሳትፎ ህዝቢ ከም ወትሩ ክዓዝዝን ነበርቲ ምስ ሞያ ጥዕና እናተላዘቡ ንምምዕባሉ ክሰርሑን ኣዘኻኺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ብወገና፣ ኣብቲ ንኡስ ዞባ ዝርግሐን ብቕዓትን ትካላት ማሕበራዊ ኣገልግሎት ንምስፋሕን ህዝቢ ጽፉፍ ኣገልግሎት ክረክብን ሓያል ጻዕርታት ይካየድ ምህላዉ ብምምልካት፣ ኣብ ትካላት ጥዕና ዘሎ ጸገማት ኣለሊኻ ንምፍዋስ ክጸዓርን ኣመሓደርቲ ከባቢታት ብዝለዓለ ክዋስኡን ብሰንኪ ጉድለት ጥዕና እትሓልፍ ትንፋስ ንኸይትህሉ ድማ ጥንቃቐን ክትትልን ክግበር ብምልባው፣ ምምሕዳር ንኡስ ዞባ ካብኡ ዝሕተት ከማልእ ቅሩብ ምህላዉ ኣነጺራ። ኣኼበኛታት ብወገኖም፣ ቀጽሪ ዘይብለን ትካላት ጥዕና ክስርሓለን፣ መጸበዪ ሓራሳትን ነፍሰ ጾራትን ብኮማዊ ተሳትፎ ክህነጽ፣ ዝተበላሸወ መመንጨዊ ጸሓያዊ ጸዓት ክዕረ፣ ኮማዊ ሆስፒታል ሓጋዝ እትምዕብለሉ መዳይ ክፍጠር፣ ሰብ ሞያ ጥዕና ዝያዳ ኣብ ዘይተመሓላለፍቲ ሕማማት ኣተኲሮም ክነጥፉ፣ ዘይተጠርነፋ ዓድታት ክጥርነፋ ዝብሉን ካልኦት ርእይቶታትን ለበዋታትን ብምሕላፍ ካብኦም ዝጥለብ ክፍጽሙ ድልውነቶም ኣረጋጊጾም። ጨናፍር ሃማመተኤ ኣብ ዞባታት ሰሜናዊ ቀይሕ ባሕርን ጋሽ ባርካን ተመክሮ ንምልውዋጥ ዝዓለመ ሓበራዊ ገምጋም ዘሰላስልዎ ንጥፈታት ኣብ ወደባዊት ከተማ ባጽዕ ኣቃኒዖም። ኣብ መኽፈቲ ናይቲ ብ8 ሚያዝያ ዝተኻየደ መደብ፣ ጸሓፊ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ኣብ ዘስምዖ ቃል፣ እቲ ሓበራዊ ርክብን ገምጋምን ሃናጺ ሓሳባት ብምቕራብ ዝዕመም መደባት ኣብ ምድንፋዕ ሓጋዚ ምዃኑ ጠቒሱ፣ ብዝለዓለ ክቕጽል ኣዘኻኺሩ። ኣብቲ ኣኼባ ኣብ ስልጠና ሕመረት፣ ምሕያል ክለባት መንእሰያት፣ ሞያዊ ስልጠናታት፣ ኣወዳድባ ማእቶታዊ ወፈራ፣ ተሳታፍነት መንእሰያትን ተምሃሮን ኣብ ዝተፈላለየ በዓላትን ኣጋጣሚታትን፣ ከምኡውን ሴሚናራትን ኣስተምህሮታትን ካልእን ናይ ዝተዓመ ንጥፈታት ጸብጻባት ቀሪቡ። ሓለፍቲ ናይቲ ጨናፍር ድማ ዕላማ እቲ ኣኼባ ሓበራውን ውሁድን ስራሕ ንምርግጋጽ፣ ተመክሮ ንምልውዋጥን ኣሳታፊ ስራሕ ንምዕያይን ምዃኑ ብምምልካት፣ ዝጎደለ እንተሎ ምስ መሻርኽቲ ብምርድዳእ ንኽማላእ ጻዕርታቶም ከዛይዱ ምዃኖም ኣረጋጊጾም። ኣብ ሃማመተኤ ሓላፊት ምክትታል ዞባታት መንእሰይ ሄለን ንጉሰ ድማ፣ ዝተኸተልዎ ኣገባብ ኣቀራርባ ገምጋም ኣብ መጻኢ ክድፍኣሉን ንጹር ዓመታዊ ውጥን ክሕንጸጹን ብምዝኽኻር፣ ኣብ ምጅማር ትምህርቲ ዝረአ ምድንጓያት ምስ ዝምልከቶም ኣካላት ብምርድዳእ ፍታሕ ክናደየሉ ተላብያ። ኣብ መወዳእታ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሰ፣ መንእሰያት መጻኢ ብምዃኖም ማሕበር ኣብ ምምእዛኖም ይኹን ኣብ ምዕቃብ ብልጫታቶም ምፍዋስ ድኽመታቶምን ሓያል ጻዕሪ ክገብር ብምጽዋዕ፣ ጉዳይ ምቋም ክለብ መንእሰያት ኣብ ባጽዕ ይሕሰበሉ ከም ዘሎ ገሊጹ። ቤት ትምህርቲ ማእከላይን ካልኣይን ደረጃ ጾሮና እትህቦ ኣገልግሎት ንምምዕባል ክካየድ ብዝጸንሐ ጻዕሪ፣ ናይ 24 ሰዓት ኣገልግሎት ክህብ ዝኽእል ጸሓያዊ ጸዓት ተተኺሉላ ናይ ኮምፒውተር ክትህብ ከም ዝጀመረት ርእሰ መምህር እታ ቤት ትምህርቲ መምህር ሰልጠነ ገብረዮናስ ሓቢሩ። መምህር ሰልጠነ ንኤሪና ኣብ ዝሃቦ ሓበሬታ፣ ኣብታ ቤት ትምህርቲ ምንጪ ጸዓት ብዘይምንባሩ፣ ተምሃሮ ናይ ኮምፒውተር ትምህርቲ ክረኽቡ ከም ዘይጸንሑ ብምብራህ፣ ሕጂ ግን እኹል ሓይሊ ከመንጩ ዝኽእል ናውቲ ጸሓያዊ ጸዓት ስለ ዝተተኽለላ፣ ብ30 ኮምፒውተራት ትምህርቲ ይወሃብ ከም ዘሎ ኣረዲኡ። ተምሃሮኦም ናብ ዝለዓለ ናይ ትምህርቲ ደረጃ ኣብ ዝበጽሕሉ፣ ሕጽረት ኣፍልጦ ኮምፒውተር ከጋጥሞም ምጽንሑ ዝሓበረ ናይ ኮምፒውተር መምህር ገብረ ሊባኖስ ሓጎስ ብወገኑ፣ ብቕዓትን ድሌትን ናይቶም ተምሃሮ ነቲ ዝወሃብ ዘሎ መሰረታዊ ትምህርቲ ኮምፒውተር የዕውቶ ከም ዘሎ ኣብሪሁ። ብዘይካዚ፣ ጎኒ ጎኒ ናይቲ መንግስቲ ዘድሊ ናይ ትምህርቲ ዕጥቂ ብምውዳድ፣ መስርሕ ምምሃርን ምስትምሃርን ንምዕዋት ዘካየዶ ዘሎ ጻዕሪ፣ ምስ ኮሚተ ወለድን ሃማመተኤን ብምውሃድ ንብሉጻት ተምሃሮ ንምትብባዕ መደብ ተታሒዙ ይስርሓሉ ከም ዘሎ መምህር ገብረ ሊባኖስ ብተወሳኺ ሓቢሩ። ተምሃሮ ብወገኖም ኣቐዲሞም ብዛዕባ ኮምፒውተር ኣፍልጦ ስለ ዘይጸንሖም ክጽገሙ ምጽንሖም ብምሕባር፣ ሕጂ ግን ሳላዚ ተጀሚሩ ዘሎ ትምህርቲ ኣብ ትርፊ ግዜኦም ከይተረፉ ኮምፒውተር ተጠቂሞም ፍልጠቶም የስፍሑ ከም ዘለዉ ገሊጾም። ኣብ 2003 ህንጻዊ ስራሓታ ተዛዚሙ ኣገልግሎት ክትህብ ዝጀመረት ቤት ትምህርቲ ማእከላይን ካልኣይን ደረጃ ጾሮና ካብ ሓሙሽተ መባእታ ኣብያተ ትምህርቲ ናይቲ ንኡስ ዞባ ንዝመጹ ልዕሊ 1900 ተምሃሮ ተቐቢላ ተምህር ከም ዘላ ሰነዳታ የመልክት። ምሕብሓብ ስድራ ስውኣት ሓላፍነት ነፍሲ ወከፍ ዜጋ ብምዃኑ ብዝለዓለ ከም ዝቕጽልዎ ነበርቲ 29 ዓድታት ንኡስ ዞባ ሰረጀቓ ገሊጾም። ንሳቶም ነዚ ዝገለጹ ኣስታት 60,000 ናቕፋ ብምውጻእ ንስድራቶም ብ18 ሕዳር 2014 ስሩዕ ስርሖም ዓሚሞም ካብ ኣስመራ ናብ ሰረጀቓ እናተመለሱ ኣብ ከባቢ ተውከር ብዘጋጥሞም ሓደጋ መኪና ዝሞቱ ኣባላት መደበር ፖሊስ ሰረጀቓ ደበስ ኣብ ዝሃበሉ እዋን እዩ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሃጽዮን፣ እቲ ዝተወስደ ተበግሶ ንኤርትራዊ ባህሊ ምትሕልላይ ዘንጸባርቕ ኮይኑ፣ ኪኖቲ ኣብቶም ነበርቲ ዝፈጥሮ ናይ ሕልና ቅሳነት ንፍናንቶም ስድራ ስውኣትን ዘበርኽ ከም ዝኾነ ኣብሪሆም። ፖሊስ ሰላምን ጸጥታን ኣብ ምሕላውን ምሕዋስን ከምኡውን ገበን ንኸይፍጸም ኣብ ምክልኻል ዝነጥፍ ኣገልጋሊ ህዝቢ ምዃኑ ዝጠቐሰ ኣዛዚ መደበር ፖሊስ ንኡስ ዞባ ሰረጀቓ ተለንተ ተስፋልደት ወልደ ሚካኤል ብወገኑ፣ ነበርቲ ናይቲ ንኡስ ዞባ ካብ ስነ ስርዓት ቀብሪ ናይቶም ስውኣት ጀሚሮም ንዘርኣይዎ ሓገዛት ብምምስጋን፣ ነቲ ዝተዋጽአ ገንዘብ ነፍሲ ወከፍ ወለድቶም ስውኣት 20,000 ናቕፋ ሂቦም። ወለዲ ብግድኦም እቲ ዝተገብረሎም ሓገዝ መርኣያ ናይቲ ህዝቢ ኣብ ልዕሊ ስውኣቱ ዘለዎ ክብሪ ከም ዝኾነ ብምሕባር ምስጋንኦም ገሊጾም። ነበርቲ ብርኪቶ ንኡስ ዞባ ሰገነይቲ ክራማት ቅድሚ ምእታዉ ማይን ሓመድን ኣብ ምዕቃብን ናይ ሕርሻ መሬቶም ኣብ ምድማድን ዘተኮረ ማእቶታዊ ወፈራ የካይዱ ኣለዉ። ንሳቶም ካብ ወርሒ ጥሪ ጀሚሮም ኣብ ዘሰላስልዎ ዘለዉ ማእቶት ኣብ ልዕልታ ብመንግስቲ ዝተሃንጸትሎም ዲጋ ዘሎ ማይ ክዖ ንምፍዋስ ክትርታት ክሰርሑ እንከለዉ፣ ኣብ ካልእ ከባቢታት ድማ ኣብ ምድላው መሬቶምን ምዕቃብ ማይን ሓመድን ልዑል ጻዕሪ የካይዱ ከም ዘለዉ ሓቢሮም። ኣመሓዳሪ ምምሕዳር ከባቢ ርኪቶ ኣቶ መብራህቶም ተስፋ ሚካኤል ኣብ ዝሃቦ ሓበሬታ፣ ኣቐዲሞም ምስ ኣባላት ህዝባዊ ሰራዊት ብምውህሃድ ናብ ዓዶም ዝኣቱ ጽርግያ ኣብ ምጽጋንን ተጸሚዶም ምንባሮም ጠቒሶም፣ ንልዕሊ ሓደ ወርሒ ከካይድዎ ብዝጸንሑ ወፈራታት ድማ ኣብ ልዕሊ 1000 ግራውቲ ናይ ምድማድን ምስራሕ ከትርታትን ዕማም ከም ዘሳለጡ ኣብሪሆም። ዝሓለፈ ዓመታት ዘሰላስልዎ ንጥፈታት ምዕቃብ ሓመድን ማይን ኣብ ምኽዕባት እቶታውነቶም ዝነበሮ ተራ ቀሊል ከም ዘይኮነ ብምዝካር ድማ፣ ኣብዚ ግዜ እዚ ብዓድን ብጉጅለን ተጠርኒፎም ዝጀመርዎ ዕማም ንምዕዋት ኣብ መዓልቲ ክልተ ግዜ እናወፈሩ ይሰርሑ ምህላዎም ገሊጾም። 270 ነበርቲ ዘለውዋ ብርኪቶ ካብ ሰገነይቲ ንሸነኽ ምብራቕ 25 ኪሎ ሜተር ርሒቓ ትርከብ። ዝኸበርኩም ተዓዘብትና፣ ዜናታት ውሽጢ ሃገር ኣብ ዝተዛዚሙሉ ዝስዕብ ዜና ወጻኢ እዩ። ሰናይ ጽንሑ።